ኣተሓሳስባ እዩ ስንክልና ዝብል ኣበሃህላ ሓቅነቱ ብእልቢ ዘይብሎም ኣብነታት ዝተጋህደ ፍጥረታዊ ክውን ነገር እዩ እንተበልና ምግናን ኣይኮነን። እቲ ምንታይ ኣብ ኩሎም ገጻት ታሪኽ ህይወት ወዲ ሰብ ስንኩላን ኣካለ ጎደሎ ዝበሃሉ በተን ዘለውኦም ጥዑያት ኣካላት ተጠቒሞም ማዕረን ልዕልን ብተለምዶ ምሉኣት ዝበሃሉ ከድምዑ ስለ ዝተራእዩ። ስንክልና ኣተሓሳስባ እዩ ዝብል ኣበሃህላ እምንቶ እኽእል እየ፣ እምንቶ ክኸውን እየ፣ እምንቶ ብተግባር ክበጽሖ እየ፣ እምንቶ ክውንነተይ ብስራሕ ክቕይር እየ፣ እምንቶ ገዛእ ርእሰይ ክኢለ ንኻልኦት ክጥውር እየ ምባል፣ ክበጽሖ እየ ምባል፣ በተን ተድምዓለንን ዘለዋኻን ፍጥረታዊ ውህበታት ተጠቒምካ እተን ዝጎድላኻ ንዝፈጥርኦ ጉድለት ናብ ትሕቲ ዜሮ ብምውራድ ብብዙሓት ጋህዲ ዝኾነን ዝተደጋገመን ሓቂ ኮይኑ እዩ ዝጸንሓና። ብኣንጻር እዚ ሰንኮፍ ኣተሓሳስባ ዝዓጠቑ ንነገራት ሕሽክርንኦም እንተዘይኮይኑ ጽቡቕ ጎኖም ከርእዩ ዝእግሞም ብትርኢት ማዕዶ ምሉእ ሰብነት ዘለዎም ዝመስሉ ኣብ ዓበይቲ ነገራት ይትረፍ ኣብ ኣዝዮም መሰረታውያን ናይ ህይወት ምንቅስቓሳት እውን እንተኾነ ዝጽገሙ ውሑዳት ኣይኮኑን። ዛዕባና ስንክልና ብሓፈሻ ሓደ ካብኡ ዝኾነ ጸገም ምስማዕ ድማ ብፍላይ ኮይኑ ጽሙማን ብዝግባእ ኣልያን ምሕብሓብን ስድራ ከባቢ ኮምን ከም ኩሎም መሰተኦም ዝግባእ ስልጠናን ትምህርትን ወሲዶም ከምቶም መሰተኦም ኣብ ዝተፈላለየ ዝበቕዕዎም ዓውድታት ኣድማዕቲ ክኾኑ ከም ዝኽእሉ ዘረጋግጽ ትሕዝቶ ኢና ቀሪብና ዘለና። ዝኸበርኩም ተዓዘብቲ፣ ስንክልና ብዝተፈላለየ ጠንቅታት ዘጋጥም ትዕድልቲ እዩ። ስንክልና ምስ ዓሌት፣ ድሕረ ባይታ ናይ ስድራ፣ መርገም፣ ኮታ ምስ ዝኾነ ግዳይ ይኹን ስድርኡ ጠቀስ ኢንትታት ምትእስሳር ዘይብሉ እቲ ዝበዝሐ ክፋሉ ኣብ ኩሉ ዘጋጥም ዝኽእል ጸገም ምዃኑ ይፍለጥ። እዚ ኮይኑ ኣብ ሕብረተሰብና ዝርከብ ጉድለት ርድኢት ኣብ ስንክልና እቲ ግዳይ ብኣጋ ኣብ ሕብረተሰብ ተጸንቢሩ ብግቡእ ኣልያ ምስ ከባቢኡ ተዋሂዱ ህይወቱ ክመርሕ ዝኽእል ብቑዕ ንኸይከውን ካብ ዝእግም ጸገም እዩ። ኣብዚ ኣልዒልናዮ እንርከብ ዓይነት ስንክልና ማለት ስንክልና ናይ ምስማዕ ወይ ጽመት ብደረጃ ዓለም ካብ ዘጋጥሙ ኣብቶም 2 ሚእታዊት ጥራዩ ብተወርሶ ከም ዝሓልፍ እቶም መጽናዕትታት ዘረጋግጹ። ንሎሚ ኣብ ዝተፈላለዩ ስልጠናታት ኣትየን ውጽኢታዊ ሞያ ዝቐሰማ ጽሙማን ከም ኣብነት ከነቕርበልኩም ኢና። ብጉጅለ ሰገን ስነ ጥበባውያን ኤርትራ ዝተወደበ ናይ 2 ዓመት ስልጠና ኣብ መወዳእታ 2021 ዝተጀመረ ኮይኑ፣ ንደቂ ኣንስትዮ ጽሙማን ብዝተፈላለየ ሞያዊ ስልጠናታት ንድፊ፣ ቅብኣ፣ ኢደ ጥበባዊ ስርሓት፣ ቅዲ ክዳን፣ ስፌትን ካልእን ብክልሰ ሓሳባውን ግብራውን ትምህርቲ ተዋሂቡ። እቲ ትምህርቲ ክልሰ ሓሳባውን ግብራውን ዘማልእ እዩ ነይሩ። ደሓር ብዙሕ ዓውድታት ናይ ስነ ጥበብ ኢና ሂብናየን። ካብዚ ብዙሕ ሕጂ ዓውድታት ናይ ስነ ጥበብ ኣብ ዝደለዮ ሲ ረብሓ ክረኽባሉ ዝኽእላ እየን። ነዚ ኩሉ ከዓ ኣብ ዲዛይን ጽቡቕ መታን ዕዉታት ንክኾና ጽቡቕ ናይ ስእልን ናይ ማለት ናይ ንድፍን ናይ ቅብኣን ትምህርቲ እውን ሂብናየን። ምክንያቱ እንድሕር ኣብዚ ጽቡቕ መሰረት ሒዝካ ዝደለኻዮ ዲዛይን ክትገብር ዝቐለለ እዩ። ካልእ ድሕሪ እቲ ትምህርተን ምውድአን ሕጂ ሰፋይት ማኪና ንልምምድ ዝጥቀማሉ ዝነበራ ንሓዋሩ ናተን እሰን ዝውነንኦ ኮይነን ክወፃ እየን። ሕጂ ዕላማና እንታይ እዩ? ኣብቲ መንግስታዊ ስራሓት፣ ኣብ ናይ ብሕቲ ስራሓት፣ ከምኡ እውን ናይ ውልቀን ኣቑመን ክኸዳ ክኽእላ እዩ እቲ ሕልናና። እሞ እዘን ተምሃሮና እቲ ዘገርም ገሊአን ሰብ ሓዳር እየን፣ ኣደ ቆልዑት፣ ገሊአን ምዃን ቆልዑተን ሓዚለን ካን ኣብዚ መፂአን የመሃራ ነይረን። እቲ ተገዳስነተን ኣዝዩ ኣዝዩ እዩ ዝድነቕ። ወይዘሮ ዓወት ገብረ መድህን ክኢላ ቋንቋ ምልክት ኮይና፣ ጽሙማን ካብ ንኡስ ዕድሚኦም እቲ ዝግባእ ሓልዮትን ኣልያን ተገይሩሎም ኣብ ዝግባእ ትምህርቲ ወሲዶም ማዕረ መሳትኦም ኣድማዕቲ ከም ዝኾኑ፣ ሕብረተሰብ ኣብ ልዕሊ እዚ ከምዚ ዓይነት ስንክልናን ካልኦት ርድኢቱን ከስፍሕ ከዕብን ከም ዝግባእ ትመክር። ን2 ዓመት እዩ ስልጠና ተዋሂቡ ብፍሉያትን ንፉዓትን መማህራን ብጣዕሚ ደሐጉሱ። ምኽንያቱ ናብቲ ናተን ደረጃ ወሪዶም እዮም ድምህሩ ነይሮም። ተኾረያ ቀስ ህድእ ይብሉ፣ ክሓርቃ ከለዋት ኩሉ ነገረን እንዳተረድኡ፣ ምኽንያቱ ጽሙማን ምርዳእ እየን ዝደልያ፣ ካብ ገጽካ እየን ዝወስዳ። ገጸን እንዳንበቡ እንዳመሃሩ ብጣዕሚ ንፉዓት መማህራን ነይሮም። ብጣዕሚ ከዓ ጽቡቕ ተማሂረን። እወ፣ ሕጂ ኣነ ከም ወላዲት ጽሙም ክሪኦ ከለኹ በይነን በበይነን ኮይነን ክሰርሓሉ ብዙሕ ኣዕጋቢ ኣይኮነን፣ ክረብሓሉ እውን ኣይክእላን እየን። ሕጂ ብጥርኑፍ ብሓባር ዝሰርሓሉ ካብ ሰብ ጸጋ ድዩ ካብ ትካላት ድዩ ብመንግስታዊ ድዩስ ብጥርኑፍ ዝሰርሓሉ ዝኾነ ነገር ባይታ ተድፍጠረለን ይምዕብላ ምበልኩ። ካልኣይ ከዓኒ እተን ተማሂረን ዘለዋ ንነብሰን እየን ተማሂረን ዘለዋ። ከሰልጥና እንድሕር ኮይነን ቁሩብ ኮርስ ተዝውስኸን፣ ቁሩብ ትምህርቲ እንተዝውስኸን ነተን ከምአን ኣብ ገዛ ተዓጽየን ዘለዋ ጽሙማን ምሓገዛ ይብል ኣነ። ክኢላ ስፌት ኣልባሳትን ጥልፍን ዝኾነ መምህር ቅዲ ክዳን ኣቶ ኣብርሃም ሱልጣን ነቲ ንስፌትን ጥልፍን ዝምልከት ስልጠና ዘካየደ በዓል ሞያ እዩ። መንእሰይ ኣብርሃም ኣብዚ ን26 ኣዋርሕ ዝቐጸለ ስልጠና ናይ ኤርትራ ሕብረ ብሄራዊ ኣልባሳትን ኣጠላልፋን መምህር ኮይኑ ናይ ዓመት ፕሮግራም ትምህርቲ ሂቡ። እቲ ኸዓ ዝቐሰሞ ኸዓ እንታይ እዩ? ሓንቲ ጓል ኣንስተይቲ ወይ ከዓ እዘን ጽሙማን ክፈልጦ ዝግበአን ኣብ ኤርትራ ንኸነባብረን ዝኽእል ብቐሊል መንገዲ ኣብ ናብራ ስራሕ ንኽኣትዋሉ ኢና ምሂርናየን ማለት እዩ። እሱ ኸዓ ጥልፍን ኣጠላልፋን ተማሂረን፣ ማኣለማ እዚ ናይ ኢደ ጥበብ ናይ ችሎቶ ተማሂረን፣ ስፈ ተማሂረን፣ ላኻ ተማሂረን፣ ማሕዘል ኣሰራርሓ ተማሂረን፣ ብዓቢኡ ኸዓ እታ መሰረታዊ ዝኾነት ኣብ ሃገርና መሰረታዊ ዝኾነት መፍተል ከዓ እዚኣ ማለት እዩ። እታ መፍተል እዚኣ ኸዓ ተማሂረን ማለት እዩ። እዚኣ ሶርስ ናይ ኩሉ ናይ ክዳን ሓበሻ ኣልባሳት ኤርትራ በዚ እዩ ዝስራሕ። እዚኣ ምምሃረን ከዓ ሕጉሳት ኢና ማለት እዩ። እንደገና ኣብኡ ከለኻ ናይ ማይም ተማሂረን፣ ናይ ፓንቶሚም ማለት እዩ። እንደገና ናይ ድራማ ተማሂረን፣ ሜክኣፕ ተማሂረን፣ ቅብኣ ስእሊ ከመይ ከም ዝሰኣል ተማሂረን። ሓፈሻዊስ ልዕሊ ትሽዓተ ሞያ ተማሂረን። ጥበብ ግን ሰረት ኩሉ ስለ ዝኾነ እቲ ኢደ ጥበብ ምምሃረን ከዓ ንሕና ዕጉባት ኢና ማለት እዩ። ሰልጠንቲ ነቲ ስልጠና ብግቡእ ብቕዓት ዛዚመን ኣብ ዓወት በጺሐን። እቲ ስልጠና ጻዕሪ፣ ተገዳስነት፣ ዓቕልን ዝሓትት ምንባሩ ርእሰ ግሉጽ እዩ። ኣብ ድሌትካ ንኽትበጽሕ ልሙጽ መንገዲ ስለ ዘየለ፣ ኣብዚ ዓወት ድማ ክብጻሕ ተኻኢሉ። ካብዚ ቀጺልና ሰልጠንቲ ብቓለን ዝሃብኦ ምስክርነት ከነስዕበልኩም ዝኸበርኩም ተዓዘብትና። ሽመይ ዮርዳኖስ ኤፍሬም ይበሃል። ቀደም ምስቲ ስራሕ ዘይምንባረይ፣ ሕጂ ግን እንዳ ሰብ እየ ዝሰርሕ ነይረ። ኣብቲ እንዳ ሰብ ዝሰርሖ ነበርኩ ኣገልግሎት ግን፣ ሕጂ ግን እንታይ ሞያ ሒዘ ዘለኹ ንኽሰርሓሉ ተስፋ ይገብር። ብኸምኡ ይቕጽል። ብሕጂ ተስፋ ኣምላኽ ሒዘ፣ ዘለነስ ሞያሲ ብሕጂ ስፌት ትካል ከፊተ በቲ ዝከኣለኒ ንኽሰርሕ ክቕጽል ይብል። ኣነ በዛ ሳርቶ ተዋሂባትኒ ዘላ ዝብል ዘለኹ ኣብ ገዛይሲ ብዓቕመይ ብዝጸብብ ድዩ ብዝኾነ መንገዲሲ ክሰርሓላ ተስፋ ይገብር ይብል። ምክንያቱ ኣብ ገዛይ ኮይነሲ ንኣሕዋተይ ይኹን ናይ ዝኾነ ቤተሰብ ይኹንሲ ባዕልኻ ካብ ካልኣይ ግዜ ክሳራ ዝኾነካሲ እታ ተዋሂባትና ዘላ ሳርቶ ቀሊል ኣይኮነን። ንኹሉ ክሳራ ወጻኢሲ ሸፊናትና ተዋሂብናዮ ዘለና ብደገ ዝመጽእን ንህይወትካ ክትሰፍየሉ ከም ዘለካ ክተጻብብ ክትሰፊ ድሌትካ በዚ ሓገዝ ተገብረልና ከዓ ብጣዕሚ ከመስግን ይደሊ። ኣነ ስመይ ሄርሜላ ተኪኤ ይበሃል። እዚ ሞያ ክመሃር እንከለኹ ኣብ መንጎ ኣካዳሚያዊ ትምህርቲ እናመጻኹ እየ ተማሂረዮ። እዚ ስልጠና ኸኣ ብጣዕሚ ፈትየዮ። ጥልፊ፣ እችኖቶ፣ ስፈ፣ ሰፋይት ክዳን፣ ካልእን ድማ ሞያ ቀሲመ ኣለኹ። መጀመርያ ክኣቱ እንከለኹ ይኽእሎ ድየ ኢለ ከቢዱኒ ነይሩ። ደሓር ግን እናቐለለኒ መጺኡ። መሊኸዮ እውን። በዛ ተዋሂበያ ዘለኹ ሰፋይት ክዳን ሕጉስቲ እየ። ክሰርሓላ ድማ እየ። መንእሰይ ርሻን ተስፋኣለም ብውልቃዊ ተበግሶኣ ኣብ ቤት ትምህርቲ ጽሙማን ን9 ዓመት ቅዲ ክዳን ብነጻ ዝመሃረት እያ። ኣብዚ ስልጠና እዚ ዝነበራ ሞያ ንኽተዕብን ዝያዳ ፍልጠት ቀሲማ ኣድማዒ ስራሕ ንኽትሰርሕን ብዝብል እዩ። ኣብዚ ስልጠና ን2 ዓመት መመላእታ ተመላሊሳ ድማ ዝግባእ ሞያ ብቕዓት ክትዓጥቕ በቒዓ ኣላ። ርሻን ተስፋኣለም ይበሃል። ናይ ፋሽናት ክዳውንቲ ክመሃርን ክቕጽልን ይደሊ። ኣብ መጽሓፍቲ ዘሎ ምዕባለታት ይሪኦ፣ ግን ኣንቢበ ኣይክእልን እየ። ብኢደይ ክሰርሖ ግን ባህጊ ኣሎኒ። ንጽሙማን ኣሕዋተይ እውን ክሕግዝ እየ። ዘቢብ ይበሃል። ትምህርቲ ጽቡቕ ነይሩ። ነብሰ ጾር ኮይነ ይመላለስ ስለ ዝነበርኩ ግን ይደክም ነይረ። ክዕወት ስለ ዘለኒ ግን ዓቕሊ ገይረ ይመላለስ ነይረ። ወላ ሓንቲ ኣምር ኣይነበረንን። ኣብዚ ሳላ ዝተምሃርኩ ግን ዝተፈላለየ ክእለት ኣጥርየ ኣለኹ። ሰፋይት ክዳን ብምውናነይ ብልቢ የመስግን። ውላደይ እናዕበኹ ድማ ኣብ ገዛይ ክሰርሓላ እየ። መምህር ቅዲ ክዳን ኣቶ ኣብርሃም ሱልጣን ኣብ መስርሕ ምምሃርን ምስትምሃርን ንዝነበረ ብድሆታትን ንምስጋሩ ዝተወስዱ መፍትሒ ስጉምትታትን እንተነይሮም ንዝብል ሕቶ ክምልስ እንከሎ፣ እቲ ብድሆታት ኩሉ ግዜ ኣብቲ ናይ ቋንቋ እዩ። እሰን ብምልክት እየን ዝረዳድኣ። ኣጋጣሚ ግን ዕረፍቲ ወሲድና መምህር ዓወት ስለ ዘላ ብመንጎና ግን እሳ እናተርጎመት ንትምህርቲ ከም ዝሰላሰል፣ ጽቡቕ ከም ዝውዳእ ተገይሩ እምበር ከቢድ እዩ። ንስኻ ዘይትኽእል እሰን ዘይክእላ ክልቴኻ ንኽትመሃርሲ ክብድ በለካ። ግን ከም ኤርትራውያን ዜጋ ከኣ ስለ ዝኾና ንስኻ ኣሕዋትካ እየን፣ ደቅኻ እየን፣ ንዐን ከኣ ናይ ግድን ሞያ ከተትሕዘን ስለ ዘለካ፣ ከም ሰብ ከኣ ኣብ ዝለዓለ ዝበረኸ ክበጽሓ ስለ ዘለወን ከኣ ከይፈተኻ ኢኻ ንኹሉ ብድሆታት ጼርካ ክትምህረን ከም ዘለዋ ትገብር ማለት እዩ። ትዕን ተሓጎስና ከኣ ሰብ ነብሰን ንኽኽእላ ተሓተትቲ ስለ ዝበላ፣ ነብሰን ክኢለን ካብ ላዕሊ ደረጃ ውጽኢታውያን ከም ምዃነን ስለ ዝኣመና ከኣ ክንምህረን ተገዲድና ማለት እዩ። ሓደ ናይ ትምህርቲ ጸገም ኣሎ። ምኽንያቱ ብቲ ቋንቋአን ክሳብ ሓሙሻይ ክፍሊ እዩ፣ ሕጂ ሻድሻይ ሻውዓይ ጀሚሩ ኣሎ እምበር ክሳብ ሓሙሻይ ክፍሊ እዩ ነይሩ። ኣንቢበን ደይጽሕፋ እየን ድበዝሓ። እተን ንፉዓት ዝተብሃላ ቁሩብተይ ኣለዋና። ክልተ ከኣኒ በዲሄን ምስ ድሰምዑ 10ይን 11ን ድበጽሓ ከኣ ነይረናና። እንተ ካልኦት ግን ዋላ ብጽሑፍ ሂብካየንሲ ኣንቢበን ክርድኣ እውን ኣይክእላን እየን ነይረን። ምኽንያቱ ጽዒሮም እቶም መማህራን ብኢዶም እንዳበሉ እያ ነይራ እታ ትምህርቲ። ከምዚ ድጽናዕ ነገር ስለ ደይነበረ ብጣዕሚ ንመማህራን ብጣዕሚ ከቢድ እዩ ነይሩ። ጠንቂ ኩሎም ስንክልናታት ተመሳሳሊ እዩ። እቲ ክዕረ ዝግብኦ ኣረኣእያ ሕብረተሰብ፣ ብፍላይ ድማ መቕርብን ወለድን ግዳይ ምዃኑ እዮም ክኢላታት ዝመኽሩ። እቲ ምንታይ፣ ወለዲ ብቐረባ ጸገም ውሉዶም ኣቐዲሞም ብምክትታል፣ እቲ ውሉድ ብኸመይን እንታይን ማዕረ መሳትኡ ብዝግባእ ፍቕሪ፣ ናብዮትን ሓልዮትን ዓብዩ፣ ግቡእ ዝበቕዖ ስልጠናታት ትምህርትን ወሲዱ፣ ገዛእ ርእሱ ክኢሉ ከም ኩሉ ፍጡር መቐረት ህይወት የስተማቕር እዩ እቲ ቀንዲ ኣድህቦኦም ክኸውን ዝግብኦ። ብዓብዩ እንታይ እቲ ሓገዝ፣ እዚ ካብ መጀመርታ እዚ ማሕበር ሰገን ዝሓዞ ናቱ ረቋሒ እንታይ ነይሩ? እዘን ደቂ ኣንስትዮ እዚኣንሲ ነብሰን ዝኽእላሉ ክጣየሳ ኣለዋ ዝብል ሓሳብ መጺኡ። ክጣየሳ ካብ ኮና ተኾነ ኣብ መወዳእታ ትምህርቲ ምስ ወዳእሲ ካብዛ ቤት ትምህርቲ እዚኣሲ ሓንቲ ሰፋይት መንኪና ብኽልቲኡ ትሰርሕ፣ ብኤሌክትሪክን ብእግርን ትሰርሕ፣ ከይሽገራ መታን ተባሂሉ ኸኣ ንዐን ብሓንቲ መካይን ሰፋይት TL 82 ዝበሃላ መጣየሲ ተዋሂበን ኣለዋ ማለት እዩ። ቀሊል ኣይኮነን። ብዓይኒ ዕዳጋ ክትሪኦ ከለኻ ክብር ዝበለ እዩ። ግን እቲ ማሕበር ነዚ ምሕሳቡ ኸኣ ብጣዕሚ የኹርዓካ ማለት እዩ። ኣብ ትሕቲ ሰብ ኣይምርኮሳን እየን። ነብሰን ክኢለን ከኣ ብዝተፈላለየ መንገዲ ክሓድራ ይኽእላ እየን ማለት እዩ። እዚ የሐጉሰካ እቲ ብልጫ ማለት እዩ። እዚ ከምዚ ዝኣመሰለ ጽቡቕ መደብ ድማ ሃናጺ ዝኾነ፣ ኮታ ኣብዚ ጠጠው ከይብል ከምአን ዝኣመሰላ ሽጉራት ነዚ ዕድል ከምኡ ዝኣመሰለ ንኽረኽባ ምንዮትና ተስፋና ዓቢ እዩ። ንሰን ሎሚ ሰልጠንቲ ኮይነን ተመሪቐን ኣለዋ። ጽባሕ ንኻልኦት ክምህራ ሰብ ብዙሕ ተስፋ ኢና። ንሕና ኸኣ ንኻልኦት ንኽንምህር እውን ኩሉ ሻዕ ድልዋት ኢና። ጥራይ መሻርኽቲ ዝሕግዙ ጥራይ ንርከብ እምበሪ ድልዋት ኢና።